ሰላም ዝኸበርኩም ኣብ ርሑቕን ቀረባን ኮይንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ እንዳገበርኩ፣ ንሎሚ ድማ ከምቲ ልሙድ ብኣብ ገዛና ዝርከብ ባህርያዊ ትሕዝቶታት ተጠቂምና ንገጽና መርጎዲ ማለት ንምዕጉርትና ሙሉእ ዝገብረልና ትሕዝቶታት፣ ብፍላይ ድማ ንኣብ ገለገለ ሰባት ዝረኣይ፣ ንኣብነት ሰውነትና ሙሉእ ኮይኑ ምዕጉርቲ ዘይብልና ማለት ገጽና ቀጢን ወይ ድማ ክብደት ሰውነትና ከነጉድል ንጥቀመሎም ነገራት ቅድሚ ሚዛን ናይ ሰውነትና ምጉዳልና ገጽና ዝዓብር ዓይነት እንተኾይኑ፣ እዚ ናይ ሎሚ ቀሪበዮ ዘለኹ ዝተፈላለየ ትሕዝቶታት ኣዝዩ ክጠቕመና እዩ። ጀሚረ ስጋብ ዝውድእ ድማ ምሳይ ጸንሑ። ቅድሚኡ ግን ነዛ ቪድዮ ሓደሽቲ ዝኾንኩም ሳብስክራይብ ብምግባር ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም። እታ ቀዳመይቲ ኣዳልያ ዘለኹ ትሕዝቶ ንኽንሰርሕ ዘይተጣሕነ ጥረ ባዕከ ከድልየና እዩ። ጥረ ባዕከ ኣጽሪና ሓጺብና ኣብ ጽሩይን መኽደን ዘለዎን ኮንቴይነር ካብቲ ባዕከ ወሲድና ብጽሩይ ዝስተይ ማይ ማለት ሞያሳሓ ጌርና ካብ 12 ሰዓት ንላዕሊ ወይ ድማ ሙሉእ ለይቲ ኣሊኽናዮ ክንሓድር ኢና። እቲ ባዕከ ተኣሊኹ ማዩ ሕብሩ ስጋብ ዝቕይር ኣብ ፍርጅ ኣእቲና ወይ ድማ ኣብ ዝሑል ቦታ ክንገድፎ ኢና፣ ንሙሉእ ለይቲ ማለት እዩ። ከምዚ ገይረ ንሙሉእ ለይቲ ብማይ ኣሊኸ ክገድፎ እየ። ብድሕሪኡ ብኸመይ ከም ንጥቀመሉ ድማ ኣብ መወዳእታ ክንርኢ ኢና። ቀጺልና ነታ ካልኣይቲ ቀሪበያ ዘለኹ ንኽንሰርሕ ዝተጣሕነ ኣባዕከ ከድልየና እዩ። ኣብ ገዛ ባዕልና ኣሪና ሓጺብና ዝጠሓናዮ ወይ ድማ ጥሑን እውን ክንገዝኦ ንኽእል ኢና። ከምኡ እውን ነቢቶ ከድልየና እዩ፣ ኖርማል ንምግቢ ንጥቀመሉ ማለት እዩ። ካብ ክልቲኡ ሓደ ዓይነት ዓቐን ንሓደ ግዜ ጥራይ ዝኣኽለና ኣብ ጽሩይ ሸሓኒ ክንወስድ ኢና። መጀመርያ ንኽልቲኡ ኣጸቢቕና ሓዋዊስና ድማ ብጸባ ጌርና ክንልዕጥጦ ኢና። ክሬም ዓይነት ስጋብ ዝመጸልና ማለት ንምልካዩ ከም ዝጥዕመና ጸባ እንዳወሰኽና እንዳረኣና ኢና ከነወሃህዶ። ብጸባ ላዕጢጥና ድማ ንጥቀመሉ። ቅድሚ ምጥቃምና ገጽና ኣጽሪና ብሳሙና ክንሓጽቦ ኢና። ኣጽሪና ብሳሙና ሙሉእ ገጽና ሓጺብና ገጽናን ክሳድናን ንለኽዮ፣ ብፍላይ ድማ ኣብቲ ክመልኣልና እንደልዮ ዘለና ቦታ፣ ከምኡ እውን ኣብ ግንባርና ኣብ ከባቢ ኣፍናን ዓይንናን ዝርከብ ቆርበት ዝጨማደድ እንተኾይኑ እውን ሰጥ ከብለልና ይኽእል እዩ። ስጋብ ክሳድና እውን ክንጥቀመሉ ንኽእል ኢና ማለት እዩ። ንኹሉ ጽቡቕ ጌርና ለኺና ድማ ን15 ስጋብ 20 ደቂቕ ኣብ ቆርበትና ከነጽንሖ ኢና። ብድሕሪኡ ድማ ብለበጥ ዝበለ ማይ ጌርና ሓጺብና ንቆርበትና ከነተርክስ ኣለና። ብዝኾነ ዓይነት መተርከሲ ንጥቀመሉ፣ ዘይቲ ይኹን ክሬም ክንጥቀም ንኽእል። እዚኣ እታ ቀዳመይቲ ዘዳለኽዋ እያ። ቀጺልና ድማ ናብታ ካልኣይቲ ክንሓልፍ ኢና። እዛ ትሕዝቶ እዚኣ ንኽንሰርሕ እውን ጥሑን ኣባዕከ ኢና ክንጥቀም። ምስኡ ድማ ዘይቲ ስምስም ከድልየና እዩ። ዝኣኽለና ዓቐን ኣባዕከ ወሲድና ድማ ብዘይቲ ስምስም ጌርና ላዕጢጥና ክንጥቀመሉ ኢና። ነዚኣ እውን ቅድሚ ምጥቃምና ገጽና ኣጽሪና ሓጺብና ሙሉእ ገጽናን ክሳድናን ብሰርክል ዓይነት መሳጅ እንዳገበርና ንለኽዮ። ኣብ ቆርበትና ድማ ን15 ደቂቕ ከነጽንሖ ኢና። ገጽና እዛ ማስክ እዚኣ ኣብ ንለኽየሉ ግዜ ድማ ዝኾነ ዓይነት ምንቅስቓስ ክንገብር የብልናን፣ ከም ምዝራብ ይኹን ምስሓቕ ማለት እዩ። እንተተኻኢሉ እውን ኣብቲ ነዕርፈሉ ግዜ እንተተጠቀምናሉ ዝበለጸ እዩ። ን15 ደቂቕ ኣብ ቆርበትና ኣጽኒሕና ድማ ብለበጥ ዝበለ ማይ ሓጺብና ኣብ መወዳእታ ሮዝ ወተር ወይ ድማ ማእል ወርዲ ጌርና ሙሉእ ገጽና ክንደርዞ ኢና። ቀጺልና ናብታ ሳልሰይቲ ኣዳልያ ዘለኹ ክንሓልፍ። ኣገባብ ኣሰራርሓኣ ድማ ጥሑን ኣባዕከ ዝኣኽለና ዓቐን ወሲድና ብጸባ ወይ ድማ ብርግኦ ጌርና ላዕጢጥና ከነዳልዋ ኢና። ንቆርበትና ሮዝ ወተር ዝሰማማዓና እንተኾይኑ እውን ቁሩብ ክንውስኸሉ ኢና፣ ምስቲ ጸባ ወይ ርግኦ ማለት እዩ። ብኸምዚ ኣዳሊና ድማ ንጥቀመሉ። ኣገባብ ኣጠቓቕምኡ ድማ ልክዕ ከምቲ ኣቐዲምና ዝረኣናዮ ዓይነት ኮይኑ፣ ኣብ ጽሩይ ቆርበት ለኺና ን20 ደቂቕ ከነጽንሖ ኢና ኣብ ቆርበትና። ድሕሪ 20 ደቂቕ ድማ ብለበጥ ዝበለ ማይ ሓጺብና ብክሬም ወይ ድማ ዘይቲ፣ ንጥቀመሉ ዓይነት ዘይቲ ወይ ክሬም ጌርና ቆርበትና ከነተርክሶ ኢና። እዚኣ ድማ እታ ሳልሰይቲ ኣማራጺ ዘቕረብክዋ እያ ነይራ። ቀጺልና ድማ ናብታ ራብዐይቲ ኣዳልያ ዘለኹ ትሕዝቶ ክንሓልፍ። እዚ እቲ መጀመርያ ኣሊኽና ዘጽናሕናዮ ኣባዕከ እዩ። ከምዚ ንሪኦ ዘለና ድማ ማዩ ሕብሩ ቀይሩ ኣሎ። ኣብ ካልእ ሸሓኒ ነቢቱ ዓቐንና ወሲድና ድማ ካብቲ ማይ ናይ ኣባዕከ ጌርና ላዕጢጥና ከነዳልዎ ኢና። ከምዚ ጌርና ድማ ኣብ ማይ ኣሊኽና ኣብ ፍሪጅ ንሓደ ሰሙን ዝኣክል መዓልታዊ ክንጥቀመሉ ንኽእል ኢና። እንዳውጻእና ከም መላዕጠጢ ንጥቀመሉ ማለት እዩ። ኣገባብ ኣጠቓቕምኡ ድማ ልክዕ ከምቲ ኣቐዲምና ዝረኣናዮ ዓይነት ኮይኑ፣ ኣብ ጽሩይ ቆርበት ለኺና ን15 ስጋብ 20 ደቂቕ ከነጽንሖ ኢና። ብድሕሪኡ ብለበጥ ዝበለ ማይ ሓጺብና ድማ ብክሬም ወይ ብዘይቲ ጌርና ቆርበትና ከነተርክሶ ኢና። ኣብዚ ብማይ ናይ ኣባዕከ ጌርና ምስ ላዕጠጥናዮ ን5 ደቂቕ ክተሓሓዝ ወይ ድማ ክበኩዕ ክንገድፎ ኢና፣ ቅድሚ ቆርበትና ምልካይና ማለት እዩ። እዘን ዝረኣናየን ማስክታት እውን ንኹሉ ድሕሪ ብለበጥ ዝበለ ማይ ጌርና ምሕጻብና ብማይ ዝሑል ጌርና ገጽና ክንልቕልቖ ኣለና፣ ወይ ብበረድ ጌርና ክንደርዞ ኢና ቆርበትና። እዚ ድማ ንመናፊት ናይ ቆርበት ንምዕጻው እዩ ዝሕግዘና። ከምኡውን ኣባዕከ ኣብ ቆርበትና ስለ ዝደርቕ ወይ ድማ ስለ ዝሕዘና ኣጽሪና ምስ ሓጸብናዮ ናይ ግድን ብዘይቲ ይኹን ክሬም ጌርና ከነተርክሶ ኣለና። እዘን ንሎሚ ዘቕረብክወን ኣርባዕተ ዓይነት ኣማራጺታት ንገጽና መርጎዲ ጥራይ ዘይኮነ፣ ንደቀቕቲ ምጭምዳድ ናይ ቆርበትና እውን ሰጥ ከብለልና ዝኽእል ትሕዝቶ እዩ። ካብዚአን ሓንቲ መሪጽና ወይ ድማ ንኹሉ በብሪጋ ክንጥቀመሉ ድማ ንኽእል። ስጋብቲ ንደልዮ ለውጢ ወይ ድማ ውጽኢት ንረክብ ማለት እዩ። ሓንቲ ሒዝና ድማ እንተወሓደ ንኽልተ ሰሙን ዝኣክል ተኸታቲልና ክንጥቀመሉ ኣለና። እዚ ድማ ንኹሉ ማለት ንደቂ ኣንስትዮን ደቂ ተባዕትዮን ክጥቀሙሉ ዝኽእሉ ኮይኑ፣ ኣብ ናይ ክልተ ወይ ሰለስተ ግዜ ምጥቃምና ዓቢ ለውጢ ክንርእየሉ ንኽእል ኢና። ሕራይ እምበኣር ናይ ሎሚ ቪድዮ እዚ እዩ ነይሩ። ጠቓሚት ክትከውን ኩሉ ክጥቀመላ ተስፋ ይገብር። ጠቓሚት ኮይና እንተረኺብኩማ እውን ላይክ ኣይትረስዑ ኢኹም። ከምኡ እውን ኣብ ኩሉ ንኽትበጽሕ ኩሉ እውን ክጥቀመላ ሼር ክትገብርዋ ድማ የዘኻኽረኩም። ነቶም ሓደሽቲ ኣብ ቻነለይ ሳብስክራይብ ትገብሩ ዘለኹም ድማ እንኳዕ ደሓን መጻኹም እንዳበልኩ፣ ንላይክ ሼር ትገብሩ ዘለኹም ከምኡ እውን ተተባብዑኒ ዘለኹም ኣሕዋት ብልቢ የመስግነኩም። ናይ ሎሚ ቪድዮ እዚ እዩ ነይሩ። ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ብኻልእ ተመሳሳሊ ቪድዮ ስጋብ ንራኸብ፣ ሰላም።